ኢየሱስ ክርስቶስ ጎይታ እዩ። ሎመዓልቲ ከም ኣርእስቲ ገይረ ሂበዮ ዘለኹ ምስጢር ናይ ኩሉ ዓወትና እቲ መስቀል እዩ ወይ ድማ ኢየሱስ ክርስቶስ እዩ። ኣሜን። ምስጢር ናይ ኩሉ ዓወትና፣ ምስጢር ናይ ኩሉ ዓወትና መን እዩ? ኣብቲ መስቀል ዝኾነልና ነገር እዩ። ኢየሱስ ክርስቶስ እዩ። ክብሪ ንኣምላኽ ይኹን። ኣብ መስቀል ኩሉ እንታይ ኮይኑ እዩ? ተሳዒሩ እዩ። ኣሜን። ኢየሱስ ዘይሰዓሮ ነገር የለን። ኣሜን። ኢየሱስ ክርስቶስ ኣብ መስቀል ዘይሰዓሮ ነገር የለን። ኣምላኽና ኢየሱስ ክርስቶስ ኣብ መስቀል ኩሉ ነገር እንታይ ገይርልና እዩ? ስዒርልና እዩ። እግዚኣብሔር ይመስገን። ኢየሱስ ክርስቶስ ስሙ ዝተባረኸ ይኹን። መበገሲ ጥቕስና ሎመዓልቲ ሓያለ ጥቕስታት ክንርኢ ኢና፣ እንዳንበብና ኢና ከዓ ክንከይድ። ክብሪ ንኣምላኽ ይኹን። ናይ መጀመርያ ጥቕሲ ዘንብባ ግን ኣብ ፊልጵ ምዕራፍ 3 ዘሎ እዩ ማለት እዩ። እግዚኣብሔር ይመስገን። ፊልጵ ምዕራፍ 3 እንታይ ኢሉ ሃዋርያ ጳውሎስ? ብሽም የሱስ ክርስቶስ ምዕራፍ 3 ካብ 10 ከንብባ ዋላ ብሽም የሱስ። ብዝኾነ ኮይኑ ናብ ትንሳኤ ምዉታት እንተኣርኮብ ክኢለ ብሞቱ እናመሰልክዎ ንዕኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ ኩሉ ከም ወፅዓ እቆፅሮ ኣለኹ። ኣነ ነቲ ንዕኡ ክኸውን ብክርስቶስ የሱስ እተረኸብኩ ምእንቲ ክረኽቦ ንቕድሚት እደፍእ ኣለኹ እምበር ቅድሚ ሕጂ ከም ዝረኸብኮ ወይስ ሕጂ ከም ዝፍጸም ከም ዝረኸብኮ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን። ኣሕዋተየ፣ ኣነ ብርእሰይ ከም ዝረኸብኮ ኣይመስለንን ኣሎ። ሓደ ነገር ደኣ ኣሎኒ። ኣብ ድሕረይ ዘሎ እናረሳዕኩ፣ ነቲ ኣብ ቅድመይ ዘሎ እናተመጣጠርኩ፣ ናብቲ ሕንጹጽ ዓላማ ኣቢለ፣ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ የሱስ እጎዪ ኣለኹ። ኣሜን። ሕጂ እንታይ ኢና ክንርኢ ደልየ ዘለኹ? ድሕረይ ዘሎ እንዳረሳዕኹ ናብቲ ሕንጹጽ ዓላማ ብክርስቶስ የሱስ ዝኾነለይ ዓወት ናብኡ እንታይ ይገብር ኣለኹ? ይመጣጠር ወይ ድማ ይጎዪ ኣለኹ። እግዚኣብሔር ይመስገን። ብርግጽ ኣብቲ መስቀል ጎይታ የሱስ ክርስቶስ እንታይ ኮይንልና እዩ? ኩሉ ተወዲእልና እዩ። የሱስ ተፈጸመ ኢሉ ፈጺምዎ እዩ። ኣብ መስቀል ዝተፈጸሙ ወይ ድማ ጎይታ የሱስ ክርስቶስ ዓወት ዝሃበና እግዚኣብሔር ይመስገን እቲ ዝዓበየ ሓጢኣት እዩ። ኣይኮነን? ዓስቢ ሓጢኣት እንታይ ኢልና? ሞት እዩ። ብክርስቶስ የሱስ ግን እንታይ ኢልና? ናይ ዘለኣለም ህይወት እዩ ኢልና። እግዚኣብሔር ይመስገን። ስለዚ የሱስ ክርስቶስ ወሞት ኣበይ ኣሎ? ብልሕኻ ኢሉ፣ ምሽ ሓቀይ? ኣታ ሞትከ ኣበይ ኣሎ? ሓይልኻ። ስለዚ የሱስ ክርስቶስ ንሓይሊ ሞት እንታይ ገይርዎ እዩ? ስዒርዎ እዩ። ንሓይሊ መርገም ስዒርዎ እዩ። የሱስ ክርስቶስ ጎይታ እዩ። ሞት ክትዛረቦ ከለኻ ከማ እንታይ ኣይኮነን? ጥዑም ኣይኮነን። ዝኾነ ነገር ድመሽመሸ ዝሞተ ነገር እኳ ኣብ ገዛኻ ክርከብ እንታይ ትኸውን ኢኻ? ኣይትፈቱን ኢኻ። ኩሉ እንታይ ክትገብሮ ኢኻ ትደሊ? ክትጉሕፎ ኢኻ ትደሊ፣ ከተውፅኦ ኢኻ ትደሊ። ዝሞተ ነገር ጥዑም ኣይኮነን፣ ሽትኡ ጥዑም ኣይኮነን። ሞት ንባዕሉ እንታይ ጸልማት እዩ። የሱስ ክርስቶስ ግን ነቲ ዘይጥዑም ዝኾነ ሽታና፣ ነቲ ናብ ሞት ዝመርሕ ዝነበረ ህይወትና ዘመቀረ እዩ። ዘይጥዑም ነገር እንታይ ገይርዎ? ጣዕሚ ሂብዎ። ኣብ ግብ ዝበለ ጸልማት ትመላለስ ህይወት ብየሱስ ክርስቶስ እንታይ ገይርዋ? ኣብ ብርሃን ክትመላለስ ገይሩ። ኣሜን። ስለዚ እግዚኣብሔር ይመስገን፣ ሞት ዝበሃል ነገር ክትሰምዖ ከለኻ፣ ክትዛረበሉ ከለኻ፣ ኣዚኻ ኢኻ ልብኻ እንታይ ኮን ድብል? ምሉቕ ዝብል። ስለምንታይ እንተኢልና፣ ሞት ብመሰረቱ ጥዑም ኣይኮነን። ነዚ ከስተንትኖ ከለኹ ሲ፣ ብዙሕ ነገር ዶ እንስሳ ዝሞተ ርኢና ኣለና፣ ድመሽመሸ ኣስቤዛና ርኢናዮ ኣለና። ኩሉ ነገር እዩ ዘባላሽወልካ። ኣይኮነን? ጥዑም ኣይኮነን፣ ጽቡቕ ኣይኮነን። ለኻኺሙ እዩ ዝኸይድ። ሓጢኣት ለኻኺሙ እዩ ዝኸይድ። ሰላምካ፣ ሓጎስካ፣ ዕርፍትኻ፣ ብዓቢኡ ኸዓ ህይወትካ እንታይ ዝገብር? ለኪሙ ዝኸይድ እዩ። የሱስ ክርስቶስ ግን ኣብ መስቀል ንሓይሊ ሞት እንታይ ገይርዎ? ስዒርዎ። እግዚኣብሔር ይመስገን። እዚ ኩሉ ግዜ ክስበኸና ናይ ግድን እዩ። እቲ መሰረት፣ እቲ ምንጪ እሱ ስለ ዝኾነ፣ ሓደ ሓደ ግዜ ንፈልጦም ቃላት ስለ ዝኾንና ሸፈፍ ኢልናዮም ንሓልፍ ኢና። ብዙሕ ግዜ ኣብ እዝንና ስለ ንሰምዖም እንታይ ይኾኑና እዮም? ሕልፍ ንብሎም ኢና። ግን እሱ ኣይኮነን፣ ክንሓልፎም ኣይኮነን ዝደሊ። መንፈስ ናይቲ ቃል እንድሕር ረኺብና ግን የንበርክኸካ እዩ። ከም ኣብዚ ሕጂ ዘመን ብዙሕ ቃል ኣምላኽ ዝበዝሓሉ ዘመን ስለ ዝኾነ፣ ኪድ ኢልካ ነቲ ሓደ ትሰምዖ ትጸንሕ፣ ደስ ድሕር ደይበልካ ዕጽው ኣቢልካ ናብቲ ሓደ ትኸይድ፣ ደስ ደይበልካ ናብቲ ሓደ ትኸይድ። እቲ ቃል እኮ ንሱ እዩ። እስኪ ክንደየናት ኢኹም መጽሓፍ ቅዱስኩም ባዕልኩም እንዳንበብኩምስ ኣሜን ዝበልኩም? እንዳንበብኩም ከለኩምስ ኣሜን ዘበለኩም እቲ ቃል? ኣጆኹም። እሱ እቲ ምስጢር፣ እቲ መንፈስ ረኺብና ኣሎ ማለት እኮ እዩ። ባዕልና እንዳንበብናዮ ከለና እቲ ቃልሲ ኣሜን እንድሕር ኣቢልናስ እንታይ ኮይኑ ኣሎ ማለት እዩ? ኣብ ህይወትና ገለ ነገር ገይሩ ኣሎ ማለት እዩ። ገለ ነገር ሰሪሑ ኣሎ ማለት እዩ። ገለ ነገር ሰይሩ ኣሎ ማለት እዩ። ኣብ ገለ ነገር ኣስጊርና ማለት እዩ። ገለ ብርሃን ሂብና ኣሎ ማለት እዩ። ክብሪ ንኣምላኽ። እቲ ሓይሊ ናይቲ ቃል ኣይተለወጠን። የሱስ ክርስቶስ ጎይታ እዩ። ሕጂ ሃዋርያ ጳውሎስ እንታይ እዩ ዝብል ዘሎ እምበኣር? ንድሕሪት ዝጎትዎ ብዙሓት እዮም። ብዙሓት ንድሕሪት ዝጎትዎ ነገራት ኣለዉ። ብክልተ መልክዕ ክንሪኦ ንኽእል ኢና። ሓደ እቲ ዝነበሮ ናቱ ፍልጠት፣ ዝነበሮ ናቱ ጽድቂ፣ ዝነበሮ ናይ ስርዓት ናይ ኣይሁድ ኩሉ ክኸውን ይኽእል እዩ። በቲ ሓደ ወገን ከዓ እንዳተጓዕዘ ከሎ፣ ንጎይታ እንዳገልገለ ከሎ፣ ብዙሕ ነገር እንታይ ዝገብሮ ነገር፣ ዝጎቶ ነገር፣ ንድሕሪት ዝመልሶ ነገር፣ ጠጠው ከብሎ ዝኽእል ዝደሊ ነገራት ብዙሓት እዮም ኣብ ጉዕዝኡ፣ ኣብ ጉይኡ። ሕጂ እንታይ እዩ ዝብል ዘሎ? ንዓኣቶም ንድሕሪት ገዲፈ ንቕድሚት ግን እንታይ ይገብር ኣለኹ? ይመጣጠር ኣለኹ ወይ ይጎይ ኣለኹ። እቲ ጉያ ከምዚ ናይ ቅድድም ኣይኮነን። ሶሪ። ጉያስ ከም ናይ ቅድድም ኣይኮነን። ክርስትና ደፋእ ኢልካ ትኸዶ መንገዲ እዩ። ሓቀይ? እግዚኣብሔር ይመስገን። ግን ተጻባእነት ኣለዎ። ተቃዋሚ ኣለዎ። ዘገርም ነገር እዩ። የሱስ ክርስቶስ ኣብ መስቀል ንሓጢኣት ምስ ሰዓረ፣ ንሞት ምስ ሰዓረ፣ ሓይሊ መርገም ምስ ሰበረ፣ ጸልማት ምስ ገፈፈ፣ ዝሃበና ነገር እቲ ቀዳማይ እንታይ እዩ እንድሕር ኢልና? ጽድቂ እዩ። ጽድቂ ኢና ረኺብና። ኣብ ሮሜ ምዕራፍ 3:23 ኩልና ኢና ንፈልጦ እቲ ጥቕሲ። ሕጂ እቲ ጽድቂ፣ ጽድቂ ዝብል ባዕሉ ምስ ኣምላኽ ዘራኽበካ መንገዲ ወይ ምስ ኣምላኽ ዝገብረልካ ሕብረት እዩ። ኣይኮነን? ከምኡ እንዲ ሓቀይ? ሓደ ሰብ ድሕሪ ጽቡቕ ነገር ገይሩ ወይ ድማ ንኣምላኽ ደፍቅር ኮይኑ፣ ወይ እዚ ጻድቕ ኢኻ ትብሎ። ግን ጽድቅና ብመን እዩ? ብክርስቶስ የሱስ እዩ። ንየሱስ ምስ ረኸብናዮ፣ ምስ ኣምላኽ ዘለና ሕብረት እንታይ ይኸውን? ጽቡቕ ይኸውን። እቲ ርክብና፣ እቲ ምስ ክርስቶስ የሱስ ዘለና ርክብ ወይ ድማ ምምልላስ እንታይ ይኸውን? መገዲ እዩ። ጎይታ ባዕሉስ መገድን ሓቅን ህይወትን ኣነ ኢልና። ነቲ መገድን ሓቅን ዝኾነ፣ ህይወት ዝኾነ የሱስ ክርስቶስ ክንረኽቦ እኮ እቲ ጽድቂ ምስ ረኸብናዮ እዩ። እቲ ብክርስቶስ ዝኾነልና ኣብ መስቀል ዝረኸብናዮ ጽድቂ እዩ ምስ የሱስ ክርስቶስ እንታይ ዝገብረና? ዘመላልሰና። ዘመላልሰና ጥራሕ ዘይኮነ ድማ ጽድቅና ክርስቶስ እዩ። ብጽድቂ እንመላለሰሉ መገድታት ድማ ክርስቶስ የሱስ ምስ ረኸብናዮ እዩ። ሓደ ሰብ ጻድቕ እዩ ትብሎ ምስ ጎይታ ዘለዎ ሕብረት፣ ምስ ጎይታ ዘለዎ ርክብ እዩ ዘርኢ ማለት እዩ። ኣብ ህይወቱ ንመን ይገልጾ ኣሎ ማለት እዩ? ንክርስቶስ ይገልጾ ኣሎ ማለት እዩ። ኣሜን። የሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ እንታይ ኢለዮ ኣለኹ ኣነ? ንዓይ ብዝርድኣኒ መንገዲ ማለት እዩ። ንሎም መዓልቲ ብኻልእ መዓልቲ ከዓ ካልእ ገይሩ መንፈስ ቅዱስ ክገልጸልና እዩ ማለት እዩ። እግዚኣብሔር ይመስገን። ስለዚ ምስ ኣምላኽ ዘራኽበና መስመር፣ መሳልል፣ ዘመላልሰና መገዲ እቲ ጽድቂ። ኣሜን። ሓደ ግዜ ያዕቆብ ምሽ ከምኡ ገይሩ ኣብ ጉዕዞኡ እንዳኸደ ከሎ ካብ ሓዉ ኤሳው ሃዲሙ እንዳኸደ ከሎ ነገራት መስየሞ ኣብታ እምኒ ተተርዒሱ ምስ ደቀሰ እንታይ ይርእዩ? መሳልል ይርእዩ። ኣስካላ ምሽ ሓቂ? እንታይ እንዳኾኑ? መላእኽቲ እንዳወረዱ እንዳደየቡ ርእይዎ። ኣብ ህይወቱ ርእይዎ ዘይፈልጥ ነገር እዩ። ኣጋጢምዎ ዘይፈልጥ ነገር እዩ። እሞ ኸዓ ኣብ ጸልማት ኮይኑ እዩ ደሎ። ሕጂ መእሲ እዩ ደሎ። መገዱ ኩሉ ዘይቁኑዕ እዩ ደሎ። መገዱ ኩሉ ዘይጽቡቕ እዩ ዘሎ። ቴንክ ዩ፣ ጎይታ ብርኽ ኣበልካ። ድሓር ኢሉስ ክንደይ ጥዕምታ እዛ ኣምላኽ። ኩነታትና ዘይርኢ ዕላምኡ ዝገብር ኣምላኽ። ኣሜን። ኣታ እዛ ኣምላኽ ክንደይ ጥዕሚ። ኣዳናጊሩ እኮ ድኸይድ ዘሎ፣ ንድሕሪት እኮ ዝምለስ ዘሎ፣ ኣብ ጸልማት እኳ እዩ ዘሎ፣ ጨኒቕዎ እኳ እዩ ዘሎ፣ ጸቢብዎ እኳ እዩ ዘሎ። ኣጋጢምዎ ዘይፈልጥ ነገር እኮ ደጋጥሞ ዘሎ። ኣብዚ ኩነታት እዚ ግን ኣዒንቱ ተኸፊቱ፣ ኣዒንቱ ተኸፊቱስ እንታይ ይርኢ? እቲ መገዲ በየን እዩ? መን እዩ ዝሕብረኒ? ሳራ እዩ መገዲ። እቲ ኣእማን እዩ። መቸም ዕንጨይቲ ቆጽሊ ኣምጺኡ ኣተ ተተርኢሱስ ኣይብለናን እዩ። ሓቂ? ኣምጻ ኣቢልካ ካብቲ እንስሳታት ድዮም፣ ዝኾነ ድናኾስ ገለ መለሲ ቆጽሊ ኣምጻ ኣቢልካ ከማን እንታይ ክትገብር ትኽእል ኢኻ? መንጸፍካ ክትገብር ትኽእል ኢኻ። ግን እምኒ እምጺኡ ብምድረ በዳ በዚ ዶረና ብገለ መልእ ክጓዓዝ ውዒሉ። ንዑ ክሓስብ ኣይምኽኣለን ነይሩ። ዓላማ ኣምላኽ ግን ኣብ ህይወትና ፍሉይ እዩ። ክወርዱ ክድይቡ ምስ ረኣየ ሓንቲ ነገር እዩ። እዚኣ እንታይ እያ? ቤት ኣምላኽ እያ። ኣሜን። እዚኣ ቤት ኣምላኽ እያ። ርኢኹም? ናይ ኣምላኽ ነገር ዋላ ብስጋና ብብዙሕ መንገዲ ዝጓትተና እንተሃለወ፣ ብብዙሕ መንገዲ ንድሕሪ ዝጎተና እንተሃለወ፣ እግዚኣብሔር ግን ኣይገድፈናን እዩ። ኣሜን። ሕጂ እንታይ ኢሉ? እዚኣ ብርግጽ ቤት እግዚኣብሔር እያ፣ ቤት ኣምላኽ እያ፣ ቤት ኤል እያ። ጽቡቕ ነገር ሓሳብ መጺኡ፣ ምብራህ ምግላጽ መጺሉ። ፈሊጡ እዩ። እግዚኣብሔር ከዓ ኣብኡ እንታይ ክገብረሉ ከም ዝኾነ፣ ኣብኣ ድማ ሓንቲ ነገር ክገብረሉ እዩ። ድሕሪ ኩሉ ጽቡቕ ነገር ምስ ገበረሉ፣ ተመሊሱ ኣብ ቤትኤል ኣብኣ እንታይ ክሰርሓሉ፣ መሰውኢ ክሰርሓሉ ከዓ እግዚኣብሔር ተዛሪብዎ። እግዚኣብሔር ይመስገን። ንደቂ እስራኤል ካብ ግብፂ ምስ ኣውፅኦም ኣብ ዘፀኣት ከነንብቦ ከለና፣ ቀዳማይ ዝበሎም እግዚኣብሔር እንታይ እንድሕር ኢልና፣ መቕደስ ስርሑለይ ኢልዎ። ኣነ እንታይ ክትኮኑኒ? ኣምላኽኩም ክኸውን፣ ንስኻትኩም ከዓ ናተይ ህዝበይ ክትኮኑ እየ ካብ ግብፂ እንታይ ገይረኩም? ኣውፅየኩም። እዚ ማለት ምሳይ መታ እንታይ ክትገብሩ? ክትመላለሱ እየ ኣውፅየኩም። ስለዚ እንታይ ስርሑለይ? መቕደስ ስርሑለይ። ምሳይን ምሳኻትኩምን ዘራኽበና ሓደ ቦታ ፍለዩለይ። ኣሜን። ቦታ ፍለዩለይ፣ ንዓይ ዝኸውን ነገር ፍለዩለይ ኢልዎም። መቕደስ ግበሩለይ። ኣብቲ መቕደስ ክኸውን ዘለዎ ነገር ከዓ እንድሕር ዘፀኣት ኣንቢብናዮ ኣዝዩ ዘገርም፣ ብሉፅ ዝኾነ፣ ዝበለፀ፣ ዝደመቐ፣ ክቡር ዝኾነ ወርቂ። ንየሱስ ምስ ረኸብናዮ ካባና ዝደልዮ ምስኡ ክንመላለስ እዩ። ምስኡ እንመላለሰሉ መገዲ እዩ ፈጢሩልና። እቲ ክቡር ነገርና ንብሎ ንዕኡ ክንህቦ እዩ። ኣሜን። መቸም ሓሲብ ነይረ፣ ፓስተር ክጽዋዕ ከለኻ ብዙሕ ነገር ዕላማ ነይርካ ኸውን። ኩሎም ኣገልገልትና ንወንጌል ርእሶም ክህቡ ከለዉ፣ ጻውዒት ናይ ኣምላኽ መጺእዎም ክመጹ ከለዉ፣ ብዙሕ ትምህርቲ ኣለዎም፣ ብዙሕ መደብ ዓላማ ኣለዎም፣ ብዙሕ ነገር ኣለዎም። ግን እንድሕር ወንጌል ጸዊዕካ፣ ንኹሉ ነገር እንታይ ኢኻ ትገብሮ? ትገድፎ። ኣየናይ ስለ ዝኸብር? እቲ ናይ ጎይታ ስለ ዝኸብር። ኣሜን። ሕጂ እቲ ወርቂ ክቡር ነገርኩም ኣምጽዎ ኢልዎም እግዚኣብሔር ይመስገን። ኣምጺኹም መቕደስ ስርሑለይ ኢልዎም እግዚኣብሔር ይመስገን። ሎሚ መቕደስና ይተሓደስ። መቕደስኩም ይተሓደስ። መንፈስ ቅዱስ እንታይ ኢልና? እስኻትኩም ቤተ መቕደስ ኣምላኽ ኢኹም ኢልና፣ ምሽ ሓቀይ? ስለዚ ቤተ መቕደስ ኣምላኽ ተኾይንና መንፈስ ቅዱስ ከኣ ኣባና ኣሎ። እቲ ኣብ ውሽጥና ዘሎ መንፈስ ዝሕድሶ መንፈስ ቅዱስ እዩ። እግዚኣብሔር ይባረኽ። ሕጂ እቲ ቀዳማይ ነገር ሓጢኣት ኣርሒቕዎ ጎይታ፣ ጽድቂ ኸኣ ሂብና ማለት እዩ። እግዚኣብሔር ይመስገን። ሮሜ ምዕራፍ 3:23 ዲና ርኢናያ ዘለና፣ ክንሪኣ ኢልና ዘለና ነንብባ እምበኣር። እግዚኣብሔር ይመስገን። እስከ ከም ዘይትፈልጥዎ ኮንኩም እስከ ነቲ ቃል ኣንብብዎ። ቅድሚ ሕጂ ርኢናዮ ከም ዘይንፈልጥ ኮይንና። ኣሜን። ሽዑ እዩ እቲ ዝባርኸና። ክብሪ ንኣምላኽ ኩን። ብሽም የሱስ። እንታይ ኢሉ? ኩሎም ሓጢኦም ክብሪ ኣምላኽ እውን ስኢኖም፣ በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸጋ ይጸድቁ ኢሉ። ኣሜን። ሕጂ ኩሎም እንታይ ኮይኖም እዮም? ሓጢኦም እዮም። ናይ እግዚኣብሔር ህላውነት፣ ናይ እግዚኣብሔር ክብሪ ግን እንታይ ገይሮም እዮም? ስኢኖም ኢሉ። ሕጂ እግዚኣብሔር ይመስገን ከምዚ ክንዝምሮ ዝጸናሕና ኣብ መንፈስ ኣቲና ተመሲጥና ኣብቲ ህላውነት ኣምላኽ ኣቲና ከነምልኾ ዝጸናሕና፣ እዚ ህላውነት እዚ እዩ ተመሊስልና። ብመንፈስና ንኣምላኽ ንቕድሰሉ፣ ብመንፈስና ምስ ኣምላኽ ንራኸበሉ። ኣሜን። ምስ እግዚኣብሔር ብግልና በይንና ኣብቲ መሳልል ኣብቲ ህላውነት ናይ ኣምላኽ እንመላለሰሉ እሱ እዩ እቲ ናይ እግዚኣብሔር ክብሪ ተመሊሱ። ካብዚ ዝዓቢ ዝበልጽ ህያብ ናይ ኣምላኽ የለን። እቲ ጸጋ እዚ ኣምጺእልና ማለት እዩ። ጽድቂ ኣምጺእልና። ብኸምኡ ኢልዎ ማለት ብክርስቶስ የሱስ ብኸምኡ እንታይ ይኾኑ? ይጸድቁ። ሓደ ምሳሌ እንታይ ሰሚዐስ ብኣምሓርኛ እያ። ንዓርኩሲ ንቸርች ኣይከይድን እየ ኢልዎ። ደሓር እንታይ ኮንካ ኢልዎ። ኣብኡስ ሰረቕቲ፣ ዘረፍቲ፣ መደናገርቲ ገለ ዝመልእዎ ስለ ዝኾነሲ ኣይከይድን እየ ኢሉ። እቲ ዓርኩ ኸዓ እንታይ ኢልዎ? እሞ እዚ ኩሉ ሒዘ ኣብ ገዛይ ኮፍ ካብ ዝብልሲ ኣብኡ ከይደ እንተራገፍክዎ ይሕሸኒ ኢልዎ። ኣሜን። ማንም ፍጹም ወይ ድማ ሙሉእ ኣይኮነን ናብ ቤት ኣምላኽ ዝመጽእ። ኣሜን። ምስ ጉድለትና፣ ምስ ድኻምና፣ ከምዚ ናይ ያዕቆብ ክንብሎ ዝጸናሕና፣ ምስ ዝኾነ ይኹን ነገርና ኮለና ምስ መጻና ኣራጊፍና እንታይ ንገብር? ንኸይድ። ኣሜን። እምበር ጽድቂ ናይቲ ሓደ፣ ሓጢኣት ናይቲ ሓደ፣ ውድቀት ናይቲ ሓደ፣ ድኻም ናይቲ ሓደ እንዳረኣኻ ኮንካ እንትመጽእ፣ ንስኻ ካብ መን በሊጽካ? ንኹሉ ማዕረ ገይሩ ጸጋ ዝህብ ኣሎ ኣምላኽ። ንኹሉ ማዕረ ገይሩ ምሕረት ዝህብ ኣምላኽ ኣሎ። ንኹሉ ኣዳላዲሉ፣ ከምኡ እኳ እዩ ዝብል፣ ኣዳላዲሉ እዩ ጸጋ ዝህብ እግዚኣብሔር። እግዚኣብሔር ይባረኽ። ሕጂ ኣብዚ ምህላወይ፣ ከምቲ ዓንተወይ ዝበልናዮ፣ ናይቲ ድሕሪ እቲ ቃል ዘሎ መንፈስ ይርከበና ምሽ ኢልና፣ መንፈስ ምስ ረኸበና ግን ነገርና ነጊርና ሓዲስና ንትስእ፣ ይሕደስ መንፈስና። እዚ ያዕቆብ ኣይተሓደሰን ኢልኩም ትሓስቡ? ድሕሪኡ እኮ ጉዕዞ እኮ እንታይ ገይሩ እዩ? ቀጺሉ እኮ እዩ፣ ኣየቋረጸን። ግን ብእግዚኣብሔር እንታይ ኮይኑ? ነቲ ኣምላኽ ኣቦኡ ዝፈልጦ ነበረ፣ ብትኽክል ኣምላኽ ምዃኑ ፈሊጡ። እግዚኣብሔር ዝኣተወሉ ቃል። ኣቦታት፣ ኣዴታት ንደቅና ብሓቂ ስቕ ኢልና ንዝርኣሎም። እቲ ዝሃበና ኣምላኽ ዘርኢ ንዝርኣሎም ብሩኻት ኣሕዋተይ። ሓደ መዓልቲ ይፈሪ እዩ፣ ሓደ መዓልቲ ይወጽእ እዩ። ንምንታይ መሲልኩም? ርብቃ እቲ ኣብ ከብዳ ከለዉ፣ እቶም ኣብ ማህፀና ከለዉ ክዳፋፍኡ ከለዉ ዝኾነ ነገር እዩ እዚ ኩሉ ናብኡ በፂሕዎ ዘሎ። ሓቀይ እንዴ? ያ? ሕጂ እዚ ኩሉ ንስደት ዘቕንዕ ዘሎ ወይ ድማ ንድሕሪት ዝምለስ ዘሎ ያዕቆብ፣ ኣዲኡ እቲ ንዕኡ እተባህለሉ በረኸት እንታይ ከይከውን እያ? ብዝተፈላለየ መንገዲ ከይውሰዶ እያ። እዚ ኣብ ውሽጡ ኣሎ፣ ሓሳብ ኣምላኽ ኣብ ውሽጡ ኣሎ፣ ምኽሪ ኣምላኽ ኣብ ውሽጡ ኣሎ። ጸጋ የብዝሓልና፣ ንደቅና ጸጸቡቕ ክንነግሮም። ጸጋ የብዝሓልና፣ ንደቅና በቃ በብሉጽ ክንነግሮም። እግዚኣብሔር ይመስገን። ናይ ኣምላኽ ነገር ተነጊርዎም፣ ናይ ኣምላኽ ነገር ካብኣቶም እንታይ ይኸውን መሲልኩም? ኣይለቆምን እዩ። እግዚኣብሔር ይባረኽ። እግዚኣብሔር ይመስገን። እና ሕጂ ንድሕሪት ንምለስ ኣለና ናብ ያዕቆብ። ክብሪ ንኣምላኹ። የሱስ ክርስቶስ ጎይታ እዩ። ንኡ ኸኣ ነቲ ቀደም ብትዕግስቲ ኣምላኽ ዝተገብረ ሓጢኣት ይሕለፍ ስለ ዝሓደጎ፣ ኣምላኽ ጽድቁ ምእንቲ ከርኢ ብእምነት ብደሙ መተዓረቒ ገይሩ ኣቖሞ ይብለና። እግዚኣብሔር ይመስገን። ሕጂ ሓደ ሽኻል ኣሎ፣ ዝተተኸለ ነገር ደይነቓነቕ ብክርስቶስ የሱስ ገይሩ ጽድቂ ኣምላኽ ኣቒሙልና እግዚኣብሔር። ክብሪ ንኣምላኽ ይኹን። ድሕሪኡ ዝረኸብናዮ ምድሓን እዩ። ምድሓን ከምዚ ውሑስ ምዃን፣ ውሑስ ምዃን፣ ኣብ ውሑስ ቦታ ምህላው። ኣሜን። ሕጂ ገለ ሰባት እንድሕር ኣብ ገለ ቦታ ኣቢሎምሲ ኣብ ውሑስ ቦታ ድዮም ዘለዉ ትብል ኢኻ፣ ሓቀይ? ኣብ ውሑስ ቦታ ድዮም ዘለዉ? ኣብ ጽቡቕ ነገር እዮም ተዓቂቦም ዘለዉ? ዕቑባ ማለት እዩ። ውሑስ ማለት እዩ። ውሕስነት ዘለዎ ምድሓን እዩ። ኣሜን። ስለዚ እኳ ኢና ብዝኾነ ነገር እንታይ ዘይንኸውን፣ ዘይንሰግእ። ምኽንያቱ ኣብ ውሑስ ቦታ ኢና ዘለና። ኣታ ኣሜን። የሱስ ጎይታ እዩ። ኣብ ውሑስ ቦታ፣ ኣብ ውሑስ ቦታ ኢኻ ዘለኻ። ኣብ ውሑስ ቦታ ኢኺ ዘለኺ። ምድሓንና ኣብ ውሑስ ቦታ እዩ ዘቐምጠና፣ ብሩኻት ኣሕዋተይ። እንታይ እሞ ዝመጸ ይምጻእ፣ እንታይ ከይከውን? ኣብ ውሑስ ቦታ እየ ዘለኹ። ተለኹ ንኣምላኽ፣ ተኸድኩ ንኣምላኽ። ኣብ ውሑስ ቦታ እየ ዘለኹ። ክብሪ ንኣምላኽ። ውሕስነት ዘለዎ ህይወት እዩ። ውሕስነት ዘለዎ መገዲ እዩ። ውሕስነት ዘለዎ ጉዕዞ እዩ። ምድሓን ማለት እኮ ሓደጋ ዘይገጥመካ ማለት እዩ። ኣይኮነን? ወይ ድማ ካብ ሓደጋ ምምላጥ ማለት ዘይኮነን። መኪና ሽፍፍ ኢላ ተሓሊፋትካስ እንታይ ትብል? ድሒነ ትብል። ካብ ሓደጋ ድሒነ። ምድሓን እምበኣር ውሑስ ህይወት እዩ። እስከ ውሑስ ህይወት ንበል። ውሑስ ህይወት። ውሑስ ህይወት። ክብሪ ንኣምላኽ። የሱስ ጎይታ እዩ። ውሑስ ህይወት ተኾይኑ ኣይትሰግእን ኢኻ። ውሑስ ህይወት ተኾይኑ ኣይትፈርሕን ኢኻ። እዚኣ ገዛስ ከይትፈርስ ኢልና ሕጂ ንጠራጠራ? ኣይንጠራጠርና። ስለምንታይ እንተልኩምኒ፣ ብጽቡቕ ነገር እንታይ ዝኾነት እያ? ዝተሰርሐት ስለ ዝኾነት። ንኣምና ኢና። ኮፍ ኢልናዮ ዘለና ንኣምኖ ኢና። ንምንታይ? ጽቡቕ ገይሩ ተሰሪሑ ኢልና ስለ ንኣምን። ህይወትና ተዓቂባ እያ ኣሕዋተይ። እንታይ እያ ቀደም ትብል ነይራ መዝሙር? ኣብ እግዚኣብሔር ተዓቂብና በቲ ቅዱስ ገለ ትብል ነይራ መዝሙር። መን ይፈልጣ እስኪ? ፓስተር እስከ ዘምራ። ግዱ ትፈልጥያ? ትፈልጥያ? ሓራ። እንታይ ኢሉ? ኣብ እግዚኣብሔር ተዓቂብና። ኣሜን። ኣሜን። ሕጂ እቲ ውሕስነት ካብቲ ሓይልታት ጸልማት፣ ሓይልታት ኣጋንንቲ፣ ሓይሊ ሞት፣ ሓይሊ ጸልማት፣ ኣብኡ እንታይ ኮንካ ኣለኻ? ኣብ ውሑስ ቦታ ኣለኻ። እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። ምድሓንና ማለት ውሕስነት ዘለዎ ህይወት፣ ውሕስነት ዘለዎ ጉዕዞ፣ ውሕስነት ዘለዎ መገዲ። እግዚኣብሔር ይመስገን። ናይ ሰላም መገዲ። ክብሪ ንኣምላኽ ይኹን። እዚ እቲ ምድሓን ዝበሃል ነገር። እግዚኣብሔር ይመስገን። ክብሪ ንኣምላኽ። የሱስ ክርስቶስ ጎይታ እዩ። ሃሌሉያ። ድሕሪኡ ዝስዕብ ጸጋ ኣምላኽ እዩ። ጸጋ ኣምላኽ ንኣምላኽ ክንግዝኦ ዝገብር ናይ እግዚኣብሔር ሓይሊ እዩ። ኣሜን። ጸጋ ኣምላኽ ዘኽእል ጸጋ እዩ። ነቲ ዘይትኽእሎ ዘኽእለካ፣ ንእግዚኣብሔር ከተኽብር። ብዙሕ ምሽ ንደሊ ንኣምላኽ ክኸብር ብህይወትና፣ ሓቀይ? ኣሜን። ሕጂ እቲ ጸጋ እንታይ እንድሕር ኢልና፣ ነቲ ናይ እግዚኣብሔር ነገር ኣብ ምድሓን ምስ መጻና፣ ጽድቂ ምስ ረኸብና፣ ህይወት ምስ ረኸብና፣ በቲ መገዲ እቲ ክንመላለስ ዘኽእለና ናይ እግዚኣብሔር ህያብ እዩ። ኣሜን። ብርግጽ ቃል ኣምላኽ እንታይ ይብለና ኣብ ቲቶስ? ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ ከ እንታይ ኣምጺኡ? ምድሓን ኣምጺኡ። ውህበታት፣ ጸጋታት ኣለዎ። ኣሜን። እቶም ውህበታት፣ ጸጋታት እንታይ እዮም? ንዕዮ ኣምላኽ እንጥቀመሎም እዮም። በቲ ሓደ መገዲ ድማ ንስጋና እንስዕረሉ፣ እነሸንፈሉ፣ ንዓለም እንሸንፈሉ፣ ንሰይጣን እንስዕረሉ ጸጋ ኣምላኽ ንቕበል። ኣሜን። ኣብ ፊልጲ፣ ኖ፣ ሶሪ፣ ኣብ ቲቶስ ምዕራፍ 2 እሞ ንኺድ። ይገርመኩም እዩ፣ ንጎይታ የሱስ ክርስቶስ ክንቅበሎ ከለና ሰለስተ ነገር ኢና ክሒድና። ሓቀይ? ናብ የሱስ ክንመጽእ ከለና ሰለስተ ነገር ክሒድና ኢና መጺእና። ሰይጣን፣ ንዓለም፣ ንስጋ እንታይ ይገብረኩም ኣለኹ? ይኽሕደኩም ኣለኹ ኢልና በዚ ናይ ሕጂ ዘረባስ እንታይ ሂብናዮ? ካብ ሓደ ስራሕ ናብ ሓደ ስራሕ ክትከይድ ከለኻ እንታይ ኢኻ ትገብር? እስከ ድገምዎ። ኣብዚ እንታይ ገይረ ኣለኹ? ወዲኤ ኣለኹ። ሕጂ ግን ሓድሽ ምዕራፍ፣ ሓድሽ መገዲ ጀሚረ ኣለኹ። ስለዚ ስጋ ክሕደካ ኣለኹ፣ ሰይጣን ክሕደካ ኣለኹ፣ ዓለም ክሕደካ ኣለኹ ኢልና ምስ ጎይታ እንታይ ኣቲና? ብመገዲ ንስሓ ኪዳን ኣቲና። ኣሜን። የሱስ ክርስቶስ ብደሙ ኪዳን ኣትዩልና። ንሕና ኸዓ ክንሰማማዕ ከለና ምስቲ ኪዳን፣ ከምዚ ሰብኣይን ሰበይትን ናታ ገዲፋ፣ እሳ ኣብ ናቱ፣ እሱ ኸዓ ናቱ ገዲፉ ናብ ናታ ደኣቱ ማለት እኳ እዩ። ኣይኮነን? ሓደ ግዜ ፓስተር ምሕረተኣብ እንታይ ክብል ሰሚዐዮ ሲ ኣብ ስብከቱ፣ ኣነ ንዓኺ ክኸውን እየ፣ ክኸውን እየ፣ ክኸውን ኢኺ ኢልክዮ። እሱ ኸዓ ንዓኺ ክኾነልኪ እየ፣ ክኾነልኪ እየ ኢልኪ። ኣብ መገዲ ደኣ እሞ ከመይ ጌርካ ክትኮነልካ ትጽበያ? እሱ እዩ ክኸውን ደለዎ። ከምታ ዝበሉ ቃሉ ንዓኣ ክኸውን እዩ ደለዎ። ከምዚ ክኾነልኪ እየ፣ ከምዚ ክኾነልኪ እየ፣ ከምዚ ክኾነልካ እየ፣ ከምዚ ክኾነልካ እየ። ሕጂ ነቲ ድበልካዮ ኢኻ እንታይ ትገብር? ጠጠው ትብል። ሕጂ ንሕና ኸዓ ንኣምላኽ እንታይ ኢና ጌርናዮ ማለት እዩ? እቲ ምሕረት ምስ ተቐበልና፣ ጸጋ ምስ ተቐበልና፣ እቲ ህይወት ምስ ተቐበልና፣ ጽድቂ ምስ ተቐበልና፣ እምበኣር በዚ መገዲ እዚ ክኸይድ ተሰማሚዐ ኣለኹ። ዘገደደና ሰብ ኣሎ ድዩ ንጎይታ ክንቅበል ከለና? ቃል ወንጌል፣ ቃል ሓቂ ምስ ሰማዕና፣ መንፈስ ቅዱስ ልብና ምስ ረትዖ፣ ናይ ጽድቂ ነገር ምስ ተረዳእና፣ ምስ ጎይታ ሕብረት ክንገብር ፈቲና፣ ህይወትና ሂብናዮ። ሕጂ ብዚ መንገዲ እዚ እንዳሃለና እምበኣር ደሸጉርና በዓል መን እዮም እንተኢልና፣ እቲ ዝዓበየ ዘሸግረና ስጋ እዩ። እቲ ምሳኻ ስምምዕ የብለይን፣ ምሳኻ ርክብ የብለይን፣ ምሳኻ ወዲኤ ዝበልናዮ፣ ኣብ ጉዕዘና ደሸግረና እዚ እዩ። ሕጂ ሃዋርያ ጳውሎስ እንታይ ኢሉ? ድሕረይ ዘሎ እንታይ እንዳገበርኩ? እንዳረሳዕኹ፣ ንቕድሚት ግን እንታይ ይገብር ኣለኹ? ይማጣጠር። ስጋ እንታይ ይገብረካ? ይጓትተካ። ክጓትት እዩ ዝደሊ ብዝተፈላለየ መንገዲ። ግን ሓንሳእ እንታይ ገይረ እየ? ክሒደካ እየ። ሓንሳእ ኣይናተይን ኢኻ ኢለካ እየ። ሕጂ ግን ንቕድሚት። ኣሜን። ብስም የሱስ ክርስቶስ ዝጓትት ዘበለ ይሰበር። ኣብ ጉዕዞ ህይወትና ዝጓትተና ዘበለ ይሰበር። ክብሪ ንኣምላኽ። ባዕልና እኮ ንፈልጦ ኢና። እቲ ዝጎተና ነገርሲ ንፈልጦ ስለ ዝኾንና ማለት እዩ። ኦኬ? ትንተነስ ኣየድልዮን እዩ። ስጋ እንድሕር ተባሂሉ ጃስት እሱ ፍሉጥ እዩ ማለት እዩ። እግዚኣብሔር ይመስገን። ቲቶስ ንኸይድ እምበኣር። ቲቶስ መን ኣውፂኡ ኣሎ? ኦኬ፣ ብሽም የሱስ ክርስቶስ ደጊመ ከንብቦ። ምናልባት ምስ ግዜ ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ ምድሓን ኣምጺኡ። እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒና የሱስ ክርስቶስን ምግላጽ ክብሪ እናተጸበና፣ እስከ ከምኡ በሉ። ምግላጽ ክብሪ እንዳተጸበና፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቐ፣ ብጽድቂ፣ በምልኾ ክንነብር ይምህረና ኣሎ። ድሕሪ እቲ ቃል ዘሎ መንፈስ ቅዱስ እንታይ ይምህረና? በምልኾ፣ ብጽድቂ፣ ብጥንቃቄ ክንመላለስ ይምህረና ኣሎ። ስቲል ናው ናይ ተማሃራይ ልቢ ኩሉ ግዜ መንፈስ ቅዱስ እንታይ ይገብረና ኣሎ? ይምህረና ኣሎ። ክብሪ ንኣምላኽ ይኹን። ክሒድና ኩሉ ግዜ ስጋ ክከሓድ ኣለዎ። ኩሉ ግዜ ክከሓድ ኣለዎ። ቃል ኣምላኽ ኢልና እዩ፣ መጻርርቲ ኢሉ ነጊርና ኣሎ። ኣሜን። መጻርርቲ ናይ ስጋን ናይ መንፈስን ኣግህድ ኣቢሉ እንታይ ገይሩና እዩ? ግልጽ ኣቢሉ ነጊርና እዩ። ኣሜን። ጉሁዳት እዮም ኢልዎም። ከምዚ ማለትሲ ምግላጽ ከማን ኣየድልዮምን እዩ። ናይ ቃል ፍልጠት ምግላጽ ገለመለ ኣየድልዮምን እዩ። ጉሁዳት እዮም እቶም ናይ ስጋ ኢልና ኣብ ገላትያ ምዕራፍ 5 ኣብኡ ከሎ ኣቐሚጥልና ኣሎ ማለት እዩ። ማለት ምኽንያቱስ ምስቲ ላይፍ ዝኸይድ ስለ ዝኾነ ብዙሕ ተኣሽሙ ትንተናስ ኣየድልዮን ኢሉ። የሱስ ጎይታ እዩ። ነዚ ዘኽእል እንታይ እዩ ተልና ጸጋ እዩ። ኣሜን። ኣታ ጸጋ ኣምላኽ ይብዝሓልና። ሰብ እኳ ዋላ ሓንቲ ክገብር ኣይክእልን እዩ ብሓይሉ። ጸጋ ኣምላኽ ርኢኹሞ እቲ ጸጋ ደስ ዘብለካ ነገር። ክብሪ ንኣምላኽ ይኹን። ብጽድቂ በምልኾ ክንነብር ይምህረና ኣሎ። እስከ እቲ ኣምልኾ ትብል በቃ፣ እቲ ኣምልኾ ትብል እስከ ንሓዛ። ኣምልኾ ኣብ ዘጸኣት 34 ቁጽሪ 14 መስለኒ፣ እግዚኣብሔር ንደቂ እስራኤል እንታይ ኢልዎ? ኣነ ቀናእ ኣምላኽ፣ እቲ ቀናእ ኸኣ ዝስሙ እግዚኣብሔር። ንኻልኦት ኣማልኽቲ እንታይ ከይትገብሩ? ከይተምልኹ። ልብኹም ንኻልእ ኣማልኽቲ ከየምልኽ። ኣነ ምሳኻትኩም እንታይ ኣትየ? ኪዳን ኣትየ እየ። ኣብ ዘመንና፣ ኣብዚ ሕጂ ዘለናዮ ዘመን፣ ኣብ ህይወትና ንኣምላኽ ከነምልኽ ኢና ተጸዊዕና። ኣሜን። ኣምልኾ ድማ ብኹሉ መገዲ እዩ ዝግለጽ። ኣምልኾ ብመዝሙር ጥራሕ ኣይኮነን። ኣምልኾ ኣብ ጸሎት ተራኺብካ ትገብሮ ነገር ጥራሕ ኣይኮነን። ኣምልኾ ኣብቲ ላይፍካ እዩ፣ ኣብቲ ህይወትካ እዩ። ንኣምላኽ ተምልኽን ኣይተምልኽን እስኻ ዘይኮንካ እቲ ከባቢኻ እዩ ዝፈልጠካ። ኣሜን። ከምኡ ዶ ኣይኮነን? ይኸብደና ኣሎ ድዩ? እግዚኣብሔር ይባረኽ። ምሳሌ ኣለውና። ደስ ዝብለኒ፣ ዮሴፍ ድሕሪ ርኢናዮ፣ ዮሴፍ ሰለስተ ግዜ ተጻሒፋ ኣላ ኣሕዋቱ ጸልእዎ ትብል። እተን ክልተ ዝጸልእዎ ሕልሚ ስለ ዝሓለመ፣ እቲ ሓንቲ ዝጸልእዎ ኣቦኡ ወለል ዝብል ክዳን ስለ ዝኸደኖ፣ ሰለስተ ግዜ ኣሕዋቱ ጸልእዎ ተባሂሉ። ሕጂ እንዳጸልእዎ ከለዎ ግን ኣቦኡ ኸኣ እንታይ ይገብሮ ነይሩ? ናብ ኣሕዋቱ ይልእኾ ነይሩ። ሕጂ ያዕቆብ ዝገርም ነገር ኣብ ልቡ ነቲ ንሳቶም ዝገብርዎን ነቲ ሓሳብ ኣምላኽን የዋህልሎ ነበረ፣ ማለት ይዓቕሮ ነበረ ይብለና። ዮሴፍ ኣብዚ ንኣምላኽ የምልኽ ድዩ ዘሎ? ኣየምልኽን። እንዳጸልእዎ ኣሕዋቱ ከለዉሲ ናብ ኣሕዋቱ ከይዱ ክለኣኽ። ኣሜን። እንዳጸልእዎ ከለዉ እዩ። ብዛዕባኡ ባህ ደይብሎም፣ ጽቡቕ ደይስምዖም፣ ዋላ ሓንቲ እኮ ዝገበሮም ነገር የለን። ሓደ ሓደ ግዜ ሰይጣን ጥራሕ ጸላኢ እዩ ዝመስለና። ሰባት ከማን ኣለዉ እዮም እኮ። ንምንታይ ድዩ ንኣሕዋትኩም ኣፍቅሩ ድብለና? ጽልኢ ስለ ዘሎ እዩ፣ ሓቀይ? እምበር ንሰይጣን ኣፍቅርዎ ኢልና ፈልጥ ድዩ ቃል ኣምላኽ? ግን ብድሕሪኦም ኮይኑ ዝዓዪ ሰይጣን ከም ዝኾነ ንፈልጥ ማለት እዩ። እግዚኣብሔር ይመስገን። ሕጂ የገልግሎም ነይሩ፣ እንዳጸለኦ የገልግሎም። እንታይ ምበልና እስኪ ብኣገልግሎትና ባህ ዘይብሎም ሰባት እንዳረኣና እስከ ነገልግሎም ደስ ምበለና? ኣጆኻ፣ ደስ እበልካ፣ ንፉዕ ኢኻ፣ ገለ ድብለካ ኢኻ ትፈቱ። ግን ኣገልግሎት ንኣምላኽ እዩ። ኣሜን። ብጣዕሚ ዘፍርሓኒ ናብዚ መድረክ ክመጽእ ከለኹ እንታይ እዩ ድብል ቃል ኣምላኽ? ኣገልገልቲ እቲ ቃል ኣምላኽ እዮም፣ ምሽ ድብል ሓቂ ፓስተር? ኩልኹም ኣገልገልቲ እቲ ቃል ኣምላኽ እዩ ድበሃል እምበር ኣገልገልቲ ነቲ ህዝቢ ኣምላኽ ወይ ነቲ ጉባኤ ኣይኮነን ዝበሃል። ሕጂ ነቲ ቃል ኣምላኽ እንድሕር ተገልግል ኣለኻ ኮንካ፣ እቲ ቃል ኣምላኽ ዝበለካ፣ ኣምላኽ ዝበለካ ኢኻ ትዛረብ ዘለኻ ማለት እዩ። ንኣምላኽ ኢኻ ትእዘዝ ዘለኻ ማለት እዩ። እምበር ንሰባት ከተፍቱን ከተሐጉሱን ኣይኮንካን ማለት እዩ። ሕጂ ኣገልግሎትና ነስተኻኽሎ። ንመን እየ ደገልግል ዘለኹ? ንመን እየ ዘምልኽ ዘለኹ? ንግሆሲ ሓንቲ ራእይ ርእየ። ንሳ እንታይ እያ? ክልተ ኣብዑርሲ ዓሚቕ፣ መቸም በረኻ ንፈልጥ ተኾይና፣ ዓሚቕ ጽቡቕ ሳዕሪ ዘለዎ ኣብኡ ይበልዑ። ግን ይመሲ እዩ ነይሩ። ሕጂ እዚኦም ኣብዑርሲ እዚ ምሸት ምድሪ ደኣ ናብዚ መን እዩ ኣውሪድዎም? ኣራዊት ክበልዖም ኢለ በዚ ናተይ ኣተሓሳስባ ማለት እዩ፣ በዚ እግረይ ክኸዶ ዘይክእል መገዲ ይኸይድ። ግን ከመይ ኢለ በጺሐ ይፈልጥኒ፣ በጺሐዎ። ንኽትምለሱ ከዓ ክስታይ የብሉን፣ ከምዚ ጥጡሕ መገዲ የብሉን። ኣብኡ በጺሐ እንዳመለስክዎም ከለኹ ኣብኡ ግን ሓደ ቆልዓ ነይሩ። ነቲ ቆልዓ ከምዚ ቀደም ሸተት ንብለሉ ሓመድ ኣሎ ምሽ? ከምዚ ናይ ሕጂ ጽቡቕ ገይሩ ተሰሪሑ ሸተት መበሊ ደይኮነ፣ ሓመድ ንታሕቲ ዝወረደ ምስ ሸተት ንብል ኢና ቀደም። ገሌና ስሬና ተቐዲዱ ኸውን ወይ ጫማና ተቐዲዱ ኸውን ወይ ከምኡ ደይንፈልጥ ንኸውን። ሕጂ ከምኡ መገዲ ይርኢ ማለት እዩ። ነቲ ቆልዓ በዚ ጌርካ ንስኻ ውፃእ፣ ኣነ ኸዓ ነዚኦም ኣብዑር ሒዘዮም ክወፅእ እየ። ልክዕ ከምኡ ክብሎ እታ መገዲ ክርእዮ ነቲ ቆልዓ እንታይ ክብለኩም እየ? ሰብ ድዩ? እንስሳ ድዩ? ኣቕሓ ድዩ? ኣይፈልጥን እየ። ነቲ ቆልዓ ክበልዖ ደሊ፣ ንዓይ ከዓ ክነኽሰኒ ደሊ። ሕጂ ከም ሰብ ሪኦ ኣለኹ፣ ከም እንስሳ ሪኦ ኣለኹ፣ እንደገና ከዓ ኣብ ኢደይ ኣሎ። ታኒካሲ ድሕሪ ጭፍልቕ ኣቢልኩሞ ከመይ እዩ ድኸውን? ኣብ ክልተ እንታይ ድኸውን? ጭፍልቕ ክብል ዝግብኦ ምሽ? ንሱ ግን ኣብ ኣርባዕተ ከምዚ ይኸውን ማለት እዩ እቲ ኣፉ። ንዓይ ክነኽሰኒ ደሊ፣ ነቲ ቆልዓ ክነኽሶ ይደሊ። ደሓር ብእግረይ ነኺስኒ፣ ነቲ ቆልዓ ኸዓ ነኺስዎ። እቲ ቆልዓ በታ መገዲ ወፂኡ። ኣነ ድማ እንዳነኸሰና ከሎ ኣጸቢቐ ከምዚ ገይረ ጭፍልቕ ኣብሎ። እታ ትጭፍለቕ ደላ እንታይ መሲልኩም? እታ ታኒካ እኮ እያ። ኣብ ታኒካ እዩ ዘሎ ዝመስለኒ ዘሎ፣ ከምዚ ናይ 5 ኪሎ ታኒካ ምሽ ኣሎ፣ ናይ ዘይቲ ገለ ከምኡ ዓይነት ኮይኑ ዝረአ። ሕጂ ክንዲ ጭፍልቕ ድብለለይ ከዓ ከምዚ ኮይኑ በቃ ተገቲሩ። ንዕኡ ክጭፍለቆ ይጭፍልቆ፣ ደሓር ኢለ፣ "ጎይታ" ኢለ፣ "ኣነስ ነዚኦም ከድሕን መፅየ፣ ስለምንታይ ኣነ ደኣ ይንከስ?" ኢለ። "ከድሕኖም ኢለ መፅየስ ኣነ ይንከስ?" ኣብኡ እንታይ መልሲ ይብኒ መሲልኩም? የሱስ ክርስቶስ ኣክንዳና፣ ኣክንዳኺ፣ ንዓኺ ከድሕን እንታይ ኮይኑ? ተነኺሱ፣ ተቐጥቂጡ፣ ደምዩ፣ ቆሲሉ። በቲ እግሪ እኮ ደም እዩ ዝወፅእ ዘሎ። እቲ ቆልዓ ኸዓ ተነኺሱ እዩ። ግን ብኣ ጌርካ ደይብ ኣጆኻ። ሎም መዓልቲ ብስም የሱስ ክርስቶስ ምውፃእ ይኹነልና። ካብ ዝነኽሰና ነገር፣ ካብ ዝሕዘና ዘበለ ነገር ምውፃእ ይኹን በኢየሱስ ክርስቶስ ስም። ንብዓት ዝደርዝ ኣምላኽ ኣለና። ልበይ ሽዑ ደቂሰ ከለኹ ልበይ ትርግታ ሃሪሙ። በቲ ዝተነኸስክዎ ርእሰይ ሕሚምኒ፣ ኩሉ ነገር ተሓዋዊስኒ። ይሕምም እዩ። ኣብዚ መገዲ ክትመላለስ ከለኻ፣ ኣብዚ መገዲ ዓለም ደሕምመካ ብዙሕ እዩ። ግን የሱስ ሰዓሪ እዩ። የሱስ ሰዓሪ እዩ፣ ብሩኻት ኣሕዋተይ። ኢየሱስ ክርስቶስ ሰዓሪ እዩ። ተነኺስካ ኣይትተርፍን ኢኻ። ተተንኪፍካ ኣይትተርፍን ኢኻ። ወዲቕካ ኣይትተርፍን ኢኻ። ሓዚንካ ኣይትተርፍን ኢኻ። ንብዓት ዝድረዘሉ ሓደ መዓልቲ ኣሎ። ቁስልኻ ዝድረዘሉ፣ ዝፈወሰሉ ሓደ መዓልቲ ኣሎ። ብሽም የሱስ ክርስቶስ ፈውሲ ይኹን ሎም መዓልቲ። ብሽም የሱስ ምውፃእ ይኹን ሎም መዓልቲ። ብሽም የሱስ ምንጋፍ ይኹን ሎም መዓልቲ። ብሽም የሱስ ምንግልጋል ይኹን ሎም መዓልቲ። ኣብ ክንዳይ ዝቆሰለ የሱስ፣ ንዓይ ከድሕን የሱስ ዝቆሰለ፣ ክብሪ ንኣምላኽ። ንእሽተይ ተንኪፋትና ከመይ ንኸውን እስኪ? የሱስ ግን የሱስ እዩ። ህያው እዩ ኣምላኽና፣ እግዚኣብሔር ይመስገን። ክብሪ ንኣምላኽ። እንቋዕ ኣብኡ ተረፉ፣ ተነኺሰ እንቋዕ ተረፉ። ኣሜን። እንቋዕ ጸላኢ ተዓወተለይ። ርኢኹም? ኩሉ እንታይ ኢና ኢልና ተርእስና? ምስጢር ናይ ኩሉ ዓወትና የሱስ ክርስቶስ እዩ። ኣብ ስራሕኩም፣ ኣብ ትምህርትኹም፣ ኣብ ጉዕዞኹም፣ ኣብ መንፈሳዊ ኣገልግሎትኩም፣ ኣብ ምድቃስኩም፣ ኣብ ምትሳእኩም፣ ኣብ ምስ ሰባት ትራኸብዎ፣ ኣብ ኩሉ የሱስ እዩ እቲ ምስጢር ናይ ዓወትና። እስኻ ናይ ኣምላኽ ሰብ ኢኻ። እስኺ ናይ ኣምላኽ ሰብ ኢኺ። ንኣምላኽ ተምልኺ ሰብ ኢኺ። ንኣምላኽ ተምልኽ ሰብ ኢኻ። ተተጸላእኻ፣ ተተፈተኻ፣ ንኣምላኽ ኢኻ ትነብር ዘለኻ። ሓንትስ እቲ ላይን ጥራሕ እንታይ ይኹን? ትኽክል ይኹን። ንሰብ ከተሐጉስ ኢልካ ከይትነብር፣ ንኣምላኽ ኣሐጉስ። ኣምላኽ ጥራሕ ይተሓጎሰልና ኣሕዋተይ። ደፋእቲ ብዙሓት እዮም፣ ግን ኣምላኽ ጥራሕ ይተሓጎስ። እቲ ትድፍኦ ዘለኻ ነገር ካብ ስጋኻ ጥራሕ ኣይኹን፣ ካብ ናትካ ድሌት ጥራሕ ኣይኹን እምበር፣ ሰይጣን ይኹን፣ ዓለም ትኹን፣ ስጋ ይኹን ይድፍኡ። ናብቲ ትኽክል በረኸትካ የእትውኻ። ናብቲ ትኽክል ናይ እግዚኣብሔር ሓሳብ የእትውኻ። ናብቲ ትኽክል ናይ እግዚኣብሔር ነገር የእትውኻ። እግዚኣብሔር ይመስገን። ደስ ይበልኩም። ደስ ይበለና ብጎይታ። የሱስ ክርስቶስ ጎይታ እዩ። ሃሌሉያ። ትርእዩ፣ ትፈልጡ፣ እቲኣ ሓምሸይቲ መንፈስ ቅዱስ ጸጋ ተዋሂብና፣ መንፈስ ቅዱስ ከኣ ጎይታ የሱስ ክርስቶስ ብቓል ኮነ ብግብሪ ዝገበሮ ነገር ኩሉ እንታይ እዩ ዝገብረና? መንፈስ ቅዱስ የዘኻኽረና፣ የፍልጠና፣ ናብ ሓቂ ይመርሓና፣ ይድግፈና፣ እቲ ዘይንኽእሎ የኽእለና። ክብሪ ንኣምላኽ ይኹን። ኣብ ሮሜ ምዕራፍ 15 እቲ ጥቕስታት ዝሰግሮ ኣለኹ። ሮሜ ምዕራፍ፣ ፓስተረይ ሰዓት ረኣየለይ። ሓረ ምዕራፍ 15፣ ቀዳማይ 8 ካብ 4 ክጅምራ እየ። ኣባና ብመንፈስ እምበር ብስጋ ኣብ ዘይንመላለስ፣ እቲ ድልየት ሕጊ ከምኡ ኮይኑ ክምላእ እዩ። ስጋውያን ዘበሉ ነቲ ናይ ስጋ እዮም ዝሓስቡ፣ መንፈሳውያን ግና ነቲ ናይ መንፈስ እዮም ዝሓስቡ። እቲ ሓሳብ ስጋ ምስ ኣምላኽ ጽልኢ ብምዃኑ፣ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ እሞ፣ ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግና ህይወትን ሰላምን እዩ ይብለና። ኣሜን። ሕጂ ኣብዚ እንታይ እዩ ዘርእየና ዘሎ? እቶም ስጋውያን እንታይ ይገብሩ? ሓሳብ ስጋ እዩ ዘለዎም ኢሉ። እቶም መንፈሳውያን ከኣ ሓሳብ እንታይ እዩ ዘለዎም? ሓሳብ መንፈስ እዩ ዘለዎም። መንፈስ ቅዱስ ምስ መንፈስና ማለት እዩ። ኣብዚ ምድሪ እዩ ዝብለና ዘሎ፣ ኣብ ካልእ ኣይኮነን ዝብለና ዘሎ። ኣብዚ ምድሪ እቶም መንፈሳውያን እንታይ ይገብሩ? ሓሳብ ኣምላኽ፣ ሓሳብ መንፈስ ኣለዎም። ብመንፈስ ከኣ እንታይ ይገብሩ? ይመላለሱ። መንፈስ ቅዱስ ዝድግፈና፣ ነቲ ጎይታ ብቓልን ብግብርን ዝገበሮ ንዕኡ ንኽንነብር ወይ ድማ ብመንፈስ ንኽንመላለስ ዘኽእለና ናይ እግዚኣብሔር ህያብ እዩ። ኣሜን። ንደቂ መዛሙርቱ ልቦም ጉህዩ ምስ ረኣዮ፣ መንፈስ ቅዱስ እንታይ ክገብር እዩ? ክመጽእ እዩ። ኣነ ዝነገርኩኹም ከዘክረኩም እዩ። ናብ ሓቂ ዘበለ ክመርሓኩም እዩ። ንሓሳብኩም ክቕይሮ እዩ። ንሓሳብኩም ክልውጦ እዩ። ብመገዲ ናይ እግዚኣብሔር ከም ፍቓድ ኣምላኽ ከመላልሰኩም እዩ። ሓሳባት እኮ ቅድሚ ተግባር ሓሳብ እዩ ዝመጽእ። ኣይኮነን? ሰብ ይሓስብ ኮፍ ኢሉ፣ ድሓር ነቲ ዝሓሰቦ ከዓ ስጉምቲ ይወስደሉ። ዛትስ ዋይ ቃል ኣምላኽ ንምስማዕ እንታይ ኩን ድብለና? ቅልጡፍ። ንምዝራብ ከ? ደንጓይ ምዃን ድብለና። ስለዚ ናይ ኣምላኽ ሓሳብ እነስተግብር ሰባት እንድሕር ኮይንና፣ እግዚኣብሔር ከ እንታይ ዝገብር? ሓሳቡ እዩ ደእትወልና ብመንፈስ ቅዱስ። ከም ፍቓድ ኣምላኽ ዘመላልሰና ናይ እግዚኣብሔር መንፈስ ቅዱስ እዩ። ዝተቐደሰ ሓሳብ፣ ንኣምላኽ ዘኽብር ሓሳብ፣ ንኣምላኽ ዝገልጽ ሓሳብ። ክንደይ ሓሳባት ክውሕዙ ይውዕሉ ኣብ ኣእምሮና። ሓደ ሓደ ግዜ ንሰባት ብኻልእ ብናትና ኣተሓሳስባ ሓደ ዓቢ ስእሊ ንህቦም። ግን እንተጸናሕና ዘይከምኡ ኮይኑ ጸንሓና። ኣጋጢሙኩም ዶ ፈልጥ? ዋ፣ እንቋዕ እኳ ኣይተዛረብኩ ትብል ሽዑ። ኣነስ ከምዚ ሓሲበ ነይረ ትብል። ድሕሪ ደርጊሕካዮ ግን ኦልረዲ እቲ ሓሳብ እንታይ ኮይኑ እዩ? ከይዱ እዩ፣ ገለ ነገር ይፈጥር ማለት እዩ። ጽቡቕ ተኾይኑ ጽቡቕ፣ ድሕሪ ሕማቕ ኮይኑ ከዓ ተደርጊሑ በቃ። ሕጂ ሓሳባትና እዩ መንፈስ ቅዱስ እንታይ ዝገብሮ? ዝቕይሮ። ኣሜን። ንሓሳባትና እዩ ዝቕይሮ። ኣብ ሓሳብ ኣምላኽ፣ ኣብ ሓሳብ ክርስቶስ ዘእትዎ መንፈስ ቅዱስ እዩ። እግዚኣብሔር ይባረኽ። ዝተባረኸ ኣእምሮ ዝሃበና ኣምላኽ ስሙ ይባረኽ። ዝተቐደሰ ኣእምሮ ዝሃበና እግዚኣብሔር ስሙ ይባረኽ። ብመንፈሱ ዝቐደሰና ኣምላኽ ስሙ ይባረኽ። ሓሳብ ክርስቶስ ክንሓስብ ዝመልኣና ክርስቶስ መንፈስ ቅዱስ ይባረኽ። ኣሜን። ሃሌሉያ። ሓሳብ ክርስቶስ ይሃልኹም ኢልና ኣለና። ኣሜን። የሱስ ክርስቶስ ጎይታ እዩ። ሕጂ እዚ ንዓና ንኣመንቲ ዝነግረና ዘሎ ኣብ ምዕራፍ 12ን 13 እንተርኢናዮ፣ ንሕና ኢና ንመምዮ። ምስ ሰማዕናዮስ ክንነብረሉ ንሕና ኢና ንመምዮ። ምሽ ሓቂ? ኣምላኽሲ ኣእምሮስ ሂብና እዩ። ኣይኮነን? ደስ ዝበለትኒ ቃልሲ፣ ደስ ዝበለኒ ቃል። ኣብ ዘፍጥረት ንኣዳም ንሄዋንን ሰብ ምስ ፈጠረ እግዚኣብሔርሲ፣ መቸም እቲ መልክዕ እግዚኣብሔር ብጣዕሚ ደስ ዘብል ነገር እዩ። ፍጥረት ናይ ኣምላኽ ኣዝዩ ዘሐጉሰካ። ኣሜን። ምሽ ንሕናስ ሜክኣፕ ኢና ንገብር ክንጽብቕ። ግን እግዚኣብሔር ጽቡቓት ገይሩ ፈጢርና። ነዚ ኣእዋም ከመይ ገይሩ ዓይነት በቃ እንድሕር ኣስተውዒልናሉ፣ ብጫ ጸንሕ፣ ቀጠልያ ጸንሕ፣ ኣራንጃኑ ጸንሕ፣ ገለ ጸንሕ፣ ከመይ ገይሩ ኣመልኪዕዎ ነዚ ግራብ? ንሰማይ ከመይ ገይሩ ኣማዕሪግዎ? ነዛ ምድሪ ከመይ ገይሩ ኣማዕሪግዋ? ኣባኻ ኸዓ ምጻእ ከመይ ገይሩ ዲዛይን ገይሩ ሰሪሕካ? እግዚኣብሔር ጽቡቕ ዝፈቱ እዩ። ጽቡቕ ስለ ዝፈቱ ከዓ ኩሉ ግዜ ጽቡቕና ይደሊ። ኣሜን። ሕጂ እንታይ ገይሩ? እቲ ጭቃ እኮ ጭቃ ኮይኑ ምተረፈ ነይሩ። ብዘይ እስትንፋስ ናይ ኣምላኽ ምስ ሰርሖ ንኣዳም ኡፍ ኢሉ ህይወት እስትንፋስ ተዘይህቦ ሓደ ሓውልቲ ምኾነ ነይሩ። ዋላ ሓንቲ ከም ሓደ እምኒ ሓውልቲ ምኾነ፣ ዋላ ጽቡቕ ገይሩ መልክዑ ዝተሰርሖ። ሎሚ ክንደይ ድዮም ክንሰግደሎም ኢሎም ሓውልቲ ገይሮም ኣጸባቢቖም መልክዕ ገለ ገይሮም ናይ ማርያም ናይ ሚካኤል ናይ ገብርኤል ኢሎም ኣብ ዘይረኣናዮ ነገር ኣጸቢቖም ኣመላኺዖም ካብ ሰብ ንላዕሊ ጽባቐ እዮም ገይሮም ክንሰግደሎም ይገብሩና። ግን እንታይ ኣይኮኑን እዮም? ሓውልቲ እዮም። ኮፍ ኢሎም ኣይንቀሳቐሱን እዮም። 10 ግዜ ይጸብቑ ግን ኣይንቀሳቐሱን እዮም። እግዚኣብሔር ግን ብሉጽ ዝኾነ መንፈሱ ኣብ ውሽጢ ሰብ ኣእትይዎ። ጽቡቕ ዝኾነ መንፈሱ ኣብ ውሽጥና ኣእትይዎ። ሰብ ዝበሃል ሽዑ ኣዝዩ ብሉጽ ዝኾነ ንምድሪ ከመሓድራ፣ ንምድሪ ክገዝኣ፣ ንምድሪ ክዓያ፣ ኣዝዩ ጥበብ ዘለዎ፣ ኣዝዩ መስተውዓሊ ዘለዎ ሰብ ገይሩ ፈጢሩ። ኣሜን። እዚ ፍጡር እዚ ኣነ ንስኻትኩምን ኢና። ሓሳብ ክርስቶስ፣ ሓሳብ ኣምላኽ የእትይልና እግዚኣብሔር። እዚ ጥዑም መንፈስ እንታይ ኢሉ? እምበኣርሲ ኣሕዋተየ፣ ከም ስጋ እንተነበርኩም ክትሞቱ ኢኹም። ነቲ ግብሪ ስጋ ብመንፈስ እንተቐተልኩሞ ግና ብህይወት ክትነብሩ ኢኹም እሞ፣ ከም ስጋ ክንነብር ነቲ ስጋስ ሰብ ዕድኡ ኣይኮንናን። ንስኻትኩምሲ ነቲ ብኡ ጌርና ኣባ ኣቦ ኢልና እንጽውዓሉ መንፈስ ውሉድነት ኢኹም እተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ ነቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ውሉድ ኣምላኽ ምዃንና ኸኣ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክረልና። ውሉድ ካብ ኮንና ኸኣ ወረስቲ ኢና። ንኣምላኽ ወረስቱ ንክርስቶስ መዋርስቱ ኢና። ምስኡ ሓሳረ መከራ እንተጸገብናስ ምስኡ እውን ክንከብር ኢና። ኣብ ስጋና ኣብ ጉዕዞ ህይወትና ዘጋጥሙና ሽግራት ንክርስቶስ ዝበቅዕ እንድሕር ኮይኑ ምስ የሱስ ኣለና። ኣሜን። ምልክትና እዚ እዩ። እንዳተመላለስና ከለና ብሰንኪ ናይ ጎይታ ምዃንካ ዝበጽሓካ መከራ ምልክትካ እዚ እዩ። ኣሜን። ኣታ ኣሜን ንበል። ናይ ጎይታ ምዃንካ፣ ናይ ጎይታ ምዃንካ እንድሕር ተጸሊእኻ፣ ናይ ጎይታ ምዃንካ ገለ ነገር እንድሕር ገጢምካ፣ ኣሃ፣ ብዓለም ደኣ እሞ ስቕ ኢላ ዶ ትቕበለካ እያ? ከመይ ገይራ? ኣይከውንኒ። ኣሜን። ሕጂ ደስ ዘብል ነገር መንፈስ ቅዱስ ኣብ ውሽጥና ዝምስክረልና፣ ዝምስክረልና ማለት ሲ ኩሉ ግዜ ኣብ ህላውነት ኣምላኽ ማለት እኮ እዩ ዝመርሓና። እዚ ደጋዊ እዝንና ዘይኮነ፣ እዚ ደጋዊ ሰብና ዘይኮነ ሲ እቲ ውሽጢ ሰብና ንመንፈስ ቅዱስ ዝሰምዖ ይብዝሓልና። ኩሉ ግዜ ጸሎተይ እዚኣ እያ። ኣሜን። ምሽ ብዙሕ ነገር ክንሰምዕ፣ ክንደይ ዜናታት፣ ሰዓታት ንጽበ ዜና ክንሰምዕ፣ ሓቀይ? ናይ ዓለም ነገር ንኽንፈልጥ፣ እንታይ ይበሃል ኣሎ፣ እንታይ ይግበር ኣሎ፣ ኣበይ ተበጺሑ፣ ገለ ከመይ ኣላ ዓለም፣ ገለ ካብ ዜና ኢና ንረኽቦ። ናይ ሰማይ ዜና ግን ካብ መንፈስ ቅዱስ እዩ። ኣሜን። ስለዚ እቲ ናይ ሰማይ ዜና ይዓቢ ይበልጽ፣ ብሩኻት ኣሕዋተይ። ሎሚ መሐለዊና እግዚኣብሔር የስተኻኽሎ። ኣሜን። እግዚኣብሔር ይባረኽ። ሃሌሉያ። ናብ መወዳእ እየ ጀኹም። ኣብ ካልኣይ ቆሮንጦስ 4፣ ካልኣይ ቆሮንጦስ 4። ሃሌሉያ። ካብ 7 ከንብቦ እየ ብስም የሱስ። ግናኸ እቲ ማእለያ ዘይብሉ ሓይሊ ኣምላኽ ካብ ኣምላኽ እምበር ካባና ምእንቲ ከይከውን፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎና። ብኹሉ ወገን ንጽቀጥ፣ ግናኸ ኣይጸበናን። ብኹሉ ነገር ንጽቀጥ፣ ግናኸ ኣይጸበናን። ዓቕሊ ኣይነጽብብን። ዝተጸቐጠ ነገር ተጸቒጡ እዩ፣ ምሽ ሓቀይ? ግን ብኹሉ ነገር እንዳተጸቐጥካሲ እንታይ ኮንካ ትወጽእ? ቦሎኽ ኢልካ ትወጽእ። ኣሜን። ቦሎኽ ኢልካ ትወጽእ። ኣይጸበናን። ኦኬ። እንገብሮ ይጠፍኣና፣ ግናኸ ተስፋ ኣይንቐብጽን። ተስፋና ኩሉ ግዜ እንታይ ይኸውን? ይሕደስ። ትገብሮ እንዳጠፍኣካ ከሎ፣ እንዳጨነቐካ ከሎሲ፣ እቲ ተስፋኻ ግን ኩሉ ግዜ እንታይ ይኸውን? ይሕደስ። ኣሜን። ክብሪ ንኣምላኽ ይኹን። እዚአን ኢልና ናብ መወዳእታ ገጽና ክንከይድ ኢና። ክብሪ ንኣምላኽ ይኹን። ንስጎግ ድርቡያት ግና ኣይኮንናን። ተሰጒግናስ ብኡ ጌርና ዝጠፋእና ኣይኮንናን። ኣሰርና ዝሰኣን ኣይኮነን። እኳ ደኣ መሊሱ እንታይ ይኸውን? ይሰፍሕ። እኳ ደኣ መሊሱ ይበዝሕ። እንዳተሰጎግካ መሊስካ ትልምልም። እንዳተጸላእኻ መሊስካ ትሰፍሕ፣ መሊስካ ትልምልም፣ መሊስካ ትሕደስ። ይደፍኡና ግናኸ ኣይንጠፍእን። ህይወት የሱስ ኣብ ስጋና ምእንቲ ክገሃድ እውን ኩሉ ሳዕ ሞት የሱስ ኣብ ስጋና ንጸውር ኣለና። እግዚኣብሔር ይመስገን። እዚኦም ምልክት ናይ ምንታይ እዮም ተይልና? ምልክት መንፈሳውነትካ እዮም። እቶም ናይ ስጋ ርኢናዮም ኢና። ኣብቶም ኣብ ገላትያ ዘለዉ ካየንበብናዮም ኮላ ገዲፍናዮም ኣለና ንሳቶም። እዚኣቶም ግን ብቕኑዕ መገዲ እንዳኸድካ ከለኻ፣ ብጽድቂ እንዳተመላለስካ ከለኻ፣ ምስ ኣምላኽ እንዳተመላለስካ ከለኻ፣ ብርሃን እንዳበሰርካ ከለኻ፣ ሓቂ እንዳነገርካ ከለኻ ዝደፍኡኻ ነገራት እዮም ማለት እዩ። ግን እንታይ ትኸውን እያ እታ መንግስቲ ኣምላኽ? ኣይትጽቀጥን። ከምኡ እንተትኸውን የሱስ ኣብ መስቀል ተሰቒሉ ብኡ ገይሩ እንታይ ምኾነ ነይሩ? ምተረፈ ነይሩ። የሱስ ስለ ዘይተሳዕረ ንሕና ኣይንሰዓርን ኢና። ኣሜን። ምስጢር ናይቲ ዓወት ኣብኡ እዩ ዘሎ። የሱስ ስለ ዘይተሰዓረ፣ የሱስ ንሞት ስዒሩ፣ ንሰይጣን ስዒሩ፣ ግብሪ ሰይጣን ስዒሩ ስለ ዝተንስአ ንሕና ድማ ኣይንሰዓርን ኢና። ኣሜን። እግዚኣብሔር ይመስገን። ስለዚ ክብሪ ንኣምላኽ ይኹን። ወዲኤ ፓስተር፣ እግዚኣብሔር ይባርካ። ክብሪ ንኣምላኽ ይኹን። ስለ ዝተዓገስኩምኒ ጎይታ ይባርኩም። እሞ ክንጽሊ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ይባረኽ። ስም እግዚኣብሔር ኣምላኽና ብሩኽ ይኹን።